بلي كداون تخاوصيو وا كداني دانم تيزوصو انت حفتي انت كتقبر دخي اب غزاي مصيخي انا دا امو موسقيلي كاب سخرامات اناغيفكي مو انا كومتات غيرا يفلطن ايتسح انسك حج استولركو حصان دي زمسلك زلهم طراح كدان كاوصيو نايبلبي مسودي دقيسا يفلطن بل حج حرقاني يغنفنا سلازلو بكبرات كدو كتوصيو انت انا موش اخنغبر كحصبك كدو كبلكي انت كاويا مصاتني بجحاتو دحان اوصيمو انت كم نغبر كريكي دحار كاس كمودات كيرا يفلطن تلسي انت حتغبر دا همبرت خدي اطوات كزر اكدان تخدينكي دحار كمزي وردنا يلكن دخن كتزارا بعلخن عند عدن كنانا بجح امنني نبلبي انا كمودات ولا حدا غيرا يفلطن لو مطرح قدفني نتا كبرتين نزف قرصب طرح كهواز دلي حجي تلالي حجك توسدا قرب يدنقسك عندي دحار كاس انت دا ابتدق توم غلا تمثل مسبلتو مدنقاص زي مدنقاصن قرون ابزي غزاي ممصاخي يكفلطك نيروم دحار كاس سلاز دنقسكو داكنكون كاب سكرامات اناغيفك مسلني بزخونه اندابله ناب كان فراغصو صق بله قال بفرحات لبا ديم اندابله የኢንታ አሚታ ከልተ እዳዋ አባጧታ ጊራ የአጋራ ቆላሊፋ ጨበጥ በለት ጓል ወላድ አድሚያ አብ እስራታት እንተ በጽሐ አብ ዓለም እንተ ይግብራሉ ዋልሐደ ሐበሪታ ብላን ተኺላ ነቅድሚት እንተ ዘኩኑ የማን ጸጋ መባል አይተፈቱንያም እዚ ባህራታ በብዙሃት ፈለታ ካብ ቀደማ ከም ዘመጎሳይም የግዳስ ሐውዝ الحሳ ዝበልአ መሐዙት አለው መሐዙት ንሳን ከተረአ ከለኻ ናይ ሰማይ ምድርን ፍልይ ዘለዎም ዝፈልጠን ዘበለ ከመይሉ ሐውን ሐሰረን በሃንሰ ከዱ ካምባል አሪፈም አይፈልጡን ኩኑን በጃኺ መከድ አጸብቀ እንተበለዋካም ሰብ መመንገድ አለው አናኸ አብ መንገድ ይዝጓዝ ነሰውን አጸብቀዝ ፈልጣም ነሳተን አብደን ማለት አነ ተጸሊለ ማለት አይኮነን ስለዚህ አይተሰከፉም ጄት ሐስስ መልሰያም አርክም ሐዛ የቀነ የተፈዝ በኋላ አባበጽሁ ብናታ ማቀኒ ከም ሐፋ ሐፊፊዩም ገዳ ሐቅ ዘረባ አፋን ገብራን ዘይፈላለገጽ ሓደ ሳንቲሚም እትትብልያት ነብሮም عبدليتن زيرن دليتن غيرن كمصا كلا سميعا بستخالا متن كتمدن تفتنيا يغداس صام حدا درفو سلازلا انداسم انزدق سكتت السؤال فتان يغزا نفسها كمصرافي سلازبلت شلل غابيزاتنيام زكدن اوكداونتي فاشن حدش موديل يغداس كاب تخدينن تبلن تقالعين الكاكت كصني قلل حنساب اتهم برتن يكون አጥዋተን ዋላ ሰለፈን ፀሐይ ነፋስ ቆሬ ንስጨፍጨፉም በመሄር መንራር አብካል ሰብነት ገደም አዋክ ሀቱ ይደናዳኒውም ጸጉራን በተደጋጋሚ በስተፈላለ ህብሪ ዘሎ ለቂበል ለቃይወን ተአኪበን ከዳከለዋ ነከምኡ ዝፈትሰብ ሐነን ከብላ ኮላ በንጻሮኻ እንታይን ዘን ምን አሽጣን ዝብል ግብረ መልሲ ዝወሐበን የግዳስ ንፎስ መሐላው አይግድሸኒው ከባህል ኮሎ በቃ እጥጥ አይብለኒው ይበል አይሰትያ ዘዝመጸ ክዳን ይከደና ይቁነና ይምሸጣ ሆሆይ ብላ አከለ ዓለም ንምንታይ ቁንቁል አፋ አይት ግልበጠን ነአን አይንተ አይኒው ጥራህ ንሳተን ዝደል አይሰአና ደሌት ግን እንታይ ተባህለ መዘህተታ በሃንተ ህርመት ድምጽ ተጣጣማሚተን مستاي مبلع مخياف مليسن تتمامتن ننهدن حموشت اندات وحبا بسحاق كرتم يبلع አብ አለን ካብ ዘጽላእ ነገር ከ አፍቃርዌ አርከም ሐዚዩ ወዲ እንተርፎ ጭንቀት ከመጽጠራህ እንተ ዘኩኑ ካለ እንታይ ቁም ነገር አለው ስለዚህ ብላ ረሰሰን ክብለን ኮሎ መዝደለው ሰብ ድለይተን ገረን ከዳ ገዲ ዘግደሰ ኩንን ለዘዘ ይዝብሉ አውዳቱን አድምት ቁጸሮም
የጉዳስ መብዛሕትኦም ድሌቶም ስምዒቶም ከርቢ እንተዘይኮኑ ንካልእ ኣይሓስቦኑም ነዙ ንሳተን ስለ ዝፈልጣ ዝደለና እምበር ዝደለየና ኣይንደለየና ዘይትፈዝዝ ዘይትልወጥ ዘይትለብወ ዘረባና ከም ኣመለን ጸብጻብ ከቅርባላ ድሕሪ ምጽናሕ ኣትመሓዛይ በለት ሓንቲ ካብተን ሰለስተ ዘወርቲ ከሳማ ኣሲኺ ከምዚ ኢልክ ክትነብሪ ኣለሚ ከለኻን እዩ ዘይትክየፊ ግዳ ቁርብ ኣይነቕንዓከን ምስ በለታ እንታይ ዘቐንዕ ተግባር ኣለክን እሞ ክቐንዕ ንበዓልኽን ተጻሪፍክን ንስድራኽን ተጽርፋ ዘለኽን እምበር ምስ በለት ድሓነ ንስሙ የጽናሓልኪ ሎሚ ምሸተ ኣብ ሓንቲ ቦታ ክንወስደኪ ኢና ንሎሚ ጥራሕ በጃኺ እምቢ ካይትብልና ምስ በለታ ንቐድመ ንግራን ሞሽኦ ሓራደይ ክብለኖ ክርኢና እንታይ ድመሲልኪ ኣብ ሓደ ናይ ሰዓስዒት ቦታ ተኣዲና ኣለና እቶም ዝኣደሙና ከዓ 4 ወዳት እዮም ሕጅስ 3 ኮይና ካብ ንኸይድ በቃ መማለት ጥራሕ ኩንና ምስ በለታ ኣነስ እንዳ ሰዓስዒት ኸይድ በጃኽን እስከ ካልእ ሰብ ድላ ዘይከውን ምስ በለት መሓዙታ ግና በቀሊሉ ክገድፍ ኣይተረኣያን ለሚነን ለማሚነን ጠህቢረን ጠባቢረን ውዳኣቱስ ከምቲ ሰማማዕ ምስ ገበራ ኣሎ ዝበሃል ምስናተን ዝኸይደ ክዳን ከሊነን መሻሽጠን መመላኽዒ ገይረን ክዳና ገዲፍካ ንግስቲ ጽቡቓት መሰለት መልክዓ ማእኸለይቲ ትወስድ ኮይና የግዳስ ንነፍሳ ከምቲ ዝድለ ስለዘይትግደሰሉ ተደዊና ነይራ ንመጀመርታ ጊዜ መመላኽዒ ትገብር ዘላ ጓል ኣብ ዝኾነ ጊዜ ሰዓት ቦታ ዋላ ንምንታይ ኣብ ገዛ ዘይትህሉ ነብሳ ወዘዘል ክትብል የብላን መመላኽዒ ትግበር ዘይኮነስ ኮታስ ክዳውንታ ፀጉራ ድዩ ካልእ በትኽእሎ መጠን ፅሕፍፍ ክትብል ከላ ንኩሉ ክብረት እዩ መሓዙታ ብዝረኣዮ እንዳተገረማ ሰዓት መውፅአን ምስ ኣከለ ከም ቀደመን ሆሆይ እንዳበላ ናብ ናይ ቆፀራ ቦታ ኮይኑን ኣብቲ ናይ ሰዓት ወይ ሌታዊ ተልሒት ቦታ ምስ በፅሓ ጓል ምስቲ ዝተፈላለየ መብራህቲ ናይቲ ገዛ ርእሳ ካይጀመረት ከዘራካ እንተጀመረም ደጊፈን ደጋጊፈን ምስቲ ገዛ ከምትወሓድ ገይረን ውራይ ዘምፅአን ምግባር ቀፀላ ንሳ ግና ኣብቲ ገዛ ዝግበር ነገር ካብ ምዕዶ ሓሊፋ ዋል ሓደ ክትገብር ኣይተረኣይትን ኮይኑ ግና እቲ ረኣዮን ወዲ መስተዶ ገለመለ እንዳበለ ክላኸፋ ምስ ጀመረ ናብቲ ናይ ዋለድን ሽቓቕ ኸይዳ ነብሲ ኣረጋጊኣ እንዳተመለሰት ከላ ምስኣኺ ንሰዓሰ ዝብሉ ምስ በዝሓ ኮፍ እንዳበለት ፈናጢሳ ናብተን መሓዙታ በፅሐት ኣጆኺ እንዳበላውን በብቁሩብ መስተ ኣጥዕም ምስ ኣበልዋ ገና ከይሰለሰት ርእሳ ከዘራ ጀመረ እንዳበለትን ርሰንስን ስለ ዝበላ ከይተረድኣ በይና ከይዳ ክትስዕስዕ ጀመረት መሓዙታ ተጠማሚትን ብሰሓቕ ናይ ዘለዋ ብትኽእሎ ክትስዕስዕ ክትድኽም ስለ ዝበለት ናብ መሓዙታ ክትከይድ እንተበለት ቤን ኣበይናይ ወገን ከም ዘለዋ ክትፈልጥ ከማናይ ካዕለትን ምስቲ ኩሉ ዝውላዕ ሙዚቃ ዲምላይ ተሓዊሱ ኣንፈታ ስሒታ ከይተረድኣ ደንበርበር እንዳበለት ንደገ ወፀት ተምላሱን ስለ ዝመፃ ኣብ ሓደ ፀጊ ኢላ ክእተመልስ ጀመረት ናይ ውሽጣ መዓንጣ ክሳዕ ክስሓቅ ዝደሊዖ እንዳበለት ዘለዋ ጓሓጊሓ ንደገ ሰደደት ሙዳኣቱን ኣብ ሓደ መንደቕ ተፀጊኣ ረፋዕ በለት ሽዑም ብኣርሰኸሮ ኣውዳት እንዳተላኽፋ ከሎ ኣጋጣሚ ብኡ ዝሓልፍ ዝነበረ ወዲ ካብቶም ሰክራማት ገላጊሉ ንገዝኣ ከብፅሓ እንተበለቤን ቴሌፎን የብላ ቦርሳ ኣብ ኣንከላ ይረኺዋ እምበርከ ኣብቲ ኮፍ ኢላትሉ ዝነበረት ናይቲ ክለብ ኩሉ ኣብኡ ገዲፋቶ ብዘይ ልባ ስለ ዝወፀት ኮይኑን ነብሳ ክሳብ ትፈልጥ ኢሉ ኣብ ከባቢ ገጹ ወሲዱ ኣብ ናይ ጎደና ኮፍ መበሊ ኣብ መንከቡ ኣደቂሱ ተፀበም ጓል ቁርብ ምስ ተረጋግአት ኣበይ ከም ዘላ ብስምባደ ምስ ተወከሰት ዘጋጠማ ምስ ነገራ ስምባዲኣ ከይገደፋ
ካብ ካልእ ከተማ ከም ዝመፀት ናብ ትኸዶ ከም ዘይብላ ምስ ሓበረቱም ፈቃደኛ እንተ ኮንኪ ኣብ ገዛ ሓዲድኪ ጽባሕ ትኸዲ ምስ በላ ኩሉ ኣብ ግምት ኤትያ ነፈጣርያ ኣሚና ኣማራጺ ስለ ዘይነበሮም ናብ ገጹ ኸደት። ኣብ ገዝኡ ምስ በጽሐት ግና ዘይተጸበየቶ ዘረባ ምስ ሰምዐት ከተንፈጥፈጥ ጀመረት። በሊ ክዳውንቲ ኸውፅዮ እዋ ክዳነይ ዳ ንምንታይ ዘውፅኦ ኣንታ ሓፍተይ እንታይ ክትገብሪ ድኺ ኣብ ገዛይ መጺኺ? ኣነ ደኣ እንታይ ኣነ ደኣ እሞ ስቒለ ካብ ሰክራማት ኣናጊፈኪ እሞ ኣነ ከምኡታት ጌራ ኣይፈለጥን። ኣይተስሕቐንስከ ሕጂ ዝተወለድኩ ህፃን ደ ዝመስለክ ዘለኹም ጥራሕ ክዳንካ ኣውፅዮም ናይ ብልቢ ምስ ወዲ ደቂስ ኣይፈልጥን። በሊ ሕጂ ሕርቃነ ይግንፍናኒ ስለ ዘሎ ብክብረት ክዶ ክተውፅዮ እንታይ ና ሞሽዑ ክንገብር ካሓፅበክ ዶ ክብለኪ ኣንታ ካበያ መጽያት እንበጃኻትኩ ደሓን ኣውፅዮ ሞ እንታይ ከም ንገብር ከርእኪ ደሓር ከኣስ ከምኡታት ጌራ ኣይፈልጥን ትብልሲ እንታይ ክትገብር ደኣ ሕንበርቲ ኸድዮ ኣጥባት ክዘርኢ ክዳን እንተኸድንኪ ደሓር ከምዚ ወረድና ኢልክን ዲኽን ክትዛረባ በዓልኽን እንዳኣደን ኩናና በጃህ እመነኒ ናይ ብልቢ ኣነ ከምኡታት ዋላ ሓደ ጌራ ኣይፈልጥ ንሎሚ ጥራሕ ግደፈኒ ነታ ክብረተይ ንዘፍቅሮ ሰብ ጥራሕ ከህባ ዝደሊ ሕጂ ተላሊኻ ሕጂ ክትወስዳ ቁሩብ ኣየደንግፀካ እንዴ ደሓር ከኣስ እንታይ ዳ ኣብቲ ደገ ጥቕም ገለ ትመስል ምስ በለቱ ምድንጋፅን ዘይምድንጋፅን ቀዶ ናብዚ ገዛይ ምምፃኺ ክፍለጠክ ነይሩ ደሓር ከኣስ ስለ ዝደንገፅኩ ዶ ኣይኩንኩን ካብ ሰክራማት ኣናጊፈ ክመስለኒ ብዝኾነ እንዳበለ ናብ ከንፈራ ገጹ ጽግእ በለ ጓል በፍርሓት ልባ ዲም ዲም እንዳበለ የእንተ ኣሚታ ክልተ ዕዳዋ ኣብ ኣጥባታ ጌራ የእጋራ ቆላሊፋ ጭብጥ በለት ዳስ ጠምጥ ኣቢሉ ብእምታ ገዲፏ ናብ ሓደ ክፍሊ ብምእታው ሜትር ኣስከቦርታ ኣማዕራርዩ ጓለ ካብ ሕጂ ሕጂ ስኢሙኒ እንዳበለት ኣቕላ ፀይባ ኩሎም ንእ በዚ ሕልፍ ኢልክ ደቅሲ እዚ መፍትሕ ከዓ ምእንታን ቀሲንክ ክደቅሲ ብውሽጢ ሸግጥዮ እንዳተዛረበ ገዲፍዋ ናብ ሓደ ክፍሊ ኣትዩ ክእምፀፅ ክዳውንቱ ቀይሩ ናብ ኣራት ደየበም በፍርሐ ዝኣክል ክትሸይን ደልያ ስለ ዝነበረት ቀልጢፋ ክትንቀሳቀሰይ ከኣለትን የገዳስ ፀኒሓ ነውናዓ ግዲ ተመሊሳ ብጉያ ኣትያ ማዕጾ ሸገጠት። ትፈልጠኒ ገለ ትብልሲ መሰስ ኢላ ከዓ እምበር ትመጻልካ መሓዚተይ ትብልሲ ኣቕሚ ዘይብላ እንተ ኮይኑ ክጅመር እንታይ ክትገብር ምስ እንትወፅእ ከምዚ ኮን እንዳፈለጥካ ካብአን ዘይትርሕቕ ደሓር በዓለን ጣቢቐን ይመፀና ተኣሚፀዶ ተበዲለለን ምስኪነ ወዲ ኣብዚ ሓሰበ ጉዲ እቶም ኣታ እዚኣውን ፅባሕ ንግሆ ከምዚ ገይሩን ኢላኮ ትኸሰኒ ሓደ ዓፊቱ ክእሎ ደሞ ንክሳእሲ ዘይትርፈኒ ደንግለ ከዓ ትብለለ ከዓ እምበር ኣብቲ ኣራት ብሕቆኡ ደቂሱ ነቲ ናይ ኮሜዲኖ መብራህቲ ብፀጋማ ኢዱ ወለዕ ጠፈ እንዳበለ ምስ ነብሱ ምዝርራቡ ቀጸለም። ሰዓት ክንደይ ከምቲ ትስእንደ እዩ በፍርሓት ክትዕለብጥ ድሕርኪ ከም ዝደቅሶ ገና ይስሕቶን እዩ ብዝኾነ ዝብላዕ ገዲፈል ኩለኹ እንተስ ከም ቁርሲ ዲ ምሳሕ ከም ድሌትኪ ሓሲብ ክብል እዩ ግና ሓንቲ ከም ሰብ ክላበውክ ዝደሊ እንታይነት ናይቲ ሰብ ከይፈለጥኪ ስቒልኪ ኣብ ማንም ገዛይ ትእተዊ ኣብዚ ዓለም ብዙሓት ዘፍርሑ ሰባት ከም ዘሎይ ትዘንግዕ ምዃን ስቒለ ዝዛረብ ዘለኹ እምበር ከምዛ ሞታ ዝቐረበ በጊ ኣብ ጉድጓድ ወኸራ ትኸይድ ዘይንስኽስ ሰብ ድሌቱ ክገብረኪ ተቐሪብኪ ዝነበርኪ ድንግሌ ካብ ገዛ ወፂ ኣይፈልጥ እንዲኻ ዝበልክኒ ሓራ ይኩናልኪ ዘእመን እኳ እንተኾነ ከኣምነኪ ብዝኮነ በት ኮይኑ በቲ ሓፍቲ ስለ ዘላትኒ ከም ሰብ መጠን ዝኾንኪ ይኹን ብዘይገድስ ነገራት ብዘይድሌት ኣጋጢሙ ዳብ ጎነ ጻድሂቡ ህይወትኩም ከስእን ስለ ዝኽእል ምጥንቃቕ ዝመስልኦ ነገር የለን ክቅጽል እውን ኣብ ኣርካዮ መሓዛ ምምኽናይ ናይ ሰናፋት ስራሕ እዩ ሰብ ከም ዘይጠቕመካ ወይ ጎዳኢ ኢልካ እንተ ሓሲብካ ትምዕዶ
ክትዕሪ ትፍትን ዝዕረ ናምናቱ መንገዲ ዝወስደካ እንተኾይኑ ግና ካብኡ ጥራሕኻ ክትርሕቕ ዘለካ እምበርከ ዝኾነ ሰብ ሓላፍነት ገዛእ ነፍሱ ዝስከም በዓሉን ጥራሕ ስለ ዝኾነ ብዙሕ ኣይክዛረብኒ ናይ ዕድል ነገር ኮይኑ ኣብ ደሓን ሰብ ኢድ ወዲ ክለኺ ኣነ ንኣኺ እንዳማዓድኩ ገዛ በይንኺ ገዲፈ ክኸይድ ከለኹ ከም ኣሻ ደኣ ከየቁፅረኒ እምበር ክትከተይ ከለኺ ገዛ ኣፃፂኸ ኸይዲ ተስፋ ገብር ጽቡቕ ከምዛ ዘይገበርኩ ሕማቕ ከይፈደ ሓደራኺ ቀንጠብጠብ ከይበልኪ ሰላሕ ኢልኪ ኺዲ ምስጋናኺ ዝቕለጽ ገዛይ ከምታ ዝገደፍክዋ ምዝረኽባይ ብሩኽ መዓልቲ ዝብል ካብታ ድሕር ክንደይ ብስምባደ ተሲኣ ነብሳ ፈታቲሻ ዝሓረረትላ ንእሽተ ክፍሊ ክትወፅእ ክትብል ኣብ ኣፍ ማዓጾ በትሓቲ ተደርብያ ዝረኸበት ጽሑፍ ብደዋ ድሕሪ ምንባብ ጠሜት ሓኒቑ ክቐትላ ስለ ዝደልየ ድሕረጂ እንታይ ክደግም እንዳበለት ነቲ ዝገደፈላ መግቢ ሓሰስ ክትብል ጀመረት።